ክቡራት ተኸታተልቲ ናይ ክብረና ሜድያ፣ ሎመዓልቲ ሒዘልኩም ዝቐርብ ከዓ መቐፀልታ ነቲ ናይ ኢሚግሬሽን ዝምልከት እዩ። ስለምንታይ ኣብዚ ግዜ እዚ ናይ ሬፊጂ ፕሮሰስ ብብዝሒ ዝንፀግ ዘሎ? ነዚ ንምፍላጥ ሓደ ሓደ ነጥብታት፣ ሓደ ኣርባዕተ ሓሙሽተ ነጥብታት ክጠቕሰልኩም እየ። ቀዳማይ inconsistent testimony or lack of credibility ይብሎ። እዚ ዘይሰማማዕ ኣብቲ ኣፀሓሕፋ ክኸውን ይኽእል፣ ተኣማንነት ዘይምህላው ማለት እዩ። ካልኣይቲ እውን insufficient evidence or prosecution ማለት እዩ። እዚ እውን እኹል ዝኾነ መርትዖ ዘይምቕራብ እዩ። ሳልሳይ delay in making the claim፣ እዚ ከዓ እቲ ተቐርበሉ ዕለታት ኣብቲ ግዜኡ ዘይምቕራብ ማለት እዩ። ካልእ crime against humanity፣ legal liabilities፣ ከምኡ ሓደ ሓደ ሓገዝቲ ዝብሎም ሓሳባት ክቐርቡ እዮም ማለት እዩ። ክቡራት ተኸታተልቲ፣ እዛ ቪድዮ እዚኣ ንኹሉ ሰብ ጠቓሚት ክትከውን ትኽእል እያ ዝብል ሓሳብ ኣለኒ። ምኽንያቱ ኣብዚ ናይ ስፖንሰርሺፕ ዝግበረሉ ዘሎ ኩሉ ወገን እዩ። በቲ ሓደ ወገን እቲ ስፖንሰር ኮይኑ ዝመፅእ፣ በቲ ሓደ ወገን ስፖንሰር ዝገብር ሰብ፣ ኩሉ ሰብ ኣብዚ ግዜ እዚ ዘሕልፎ ዘሎ ሽግራትን ፀገማትን ካብ ኩላህና ዝሕባእ ነገር ስለ ዘይኮነ፣ ኣገዳሲ ስለ ዝኾነት፣ እዛ ቪድዮ ሼር፣ ላይክ ብምባል ነዛ ቻነል ከዓ ነኽተዕብይዋ ሳብስክራይብ ክትብልዋ ብትሕትናን ኣኽብሮትን ይሓተኩም። እምበኣር ናብቲ ርእስተይ ክመፅእ። እታ ቀዳመይቲ inconsistent testimony ዝብሎ ዘሎ፣ እዚ ዘይምስምማዕ ወይ ከዓ እቲ ክሬዲቢሊቲ፣ lack of credibility፣ ዘይተኣማኒ ዘይምዃን እዩ። ሕጂ እዚ ብክትርድእዎ ብቕልል ዝበለ፣ ብፍላይ ነቶም ጉዳይ ዘለኩም ሰባት፣ ብፍላይ ካብ ካናዳ ወፃኢ እትርከቡ ብዙሓት ሰባት ነቲ ናይ ፕሮሰስ ትጥቀሙ ዘለኹም፣ ብፍላይ ኣብዚ ግዜ እዚ ኣብ ኢንተርቪው ብዙሓት ሰባት ይንፀጉ ስለ ዘለዉ፣ ስለ ዘገደሰኒ እየ ዝዛረብ ዘለኹም። ቀዳማይ ክንሪኦ ዝግብኣና ኣብ መንጎ ታሪክ ናትካ፣ እቲ ናትካ ስቶሪ ዘይምስናይ ወይ ከዓ ነንሕዱ ይጋጮ ማለት እዩ። ኣብቲ ካልእ ትብሎ፣ ኣብቲ ቀዳማይ ፓራግራፍ ናብቲ ካልኣይ ፓራግራፍ ነንሕዱ ይጋጮ እዩ። እዚ ኢንኮንሲስተንት ዝብሎ ዘሎ ዝኸውን ከሎ፣ እቲ ክሬዲቢሊቲ ዝብሎ ዘሎ ከዓ እቲ ተኣማንነት፣ እቲ ሓቅነት ዝጎድሎ ማለት እዩ። ነዚ ኣነ ኣብቲ ናይ ኢሚግሬሽን ኦፊስ ንውሕ ዝበለ ዓመታት፣ ብፍላይ ብደረጃ ኣስተርጓማይ ኮይነ ነዊሕ ሰሪሐ፣ ኣብኡ ዝረኣኽዎ ተመክሮታት ሼር ክገብረኩም። ሕጂ ከዓ ስለምንታይ ከምኡ ይኸውን ኣሎ፣ ስፖንሰር ዝገበርካዮም ሰባት ይኹን ናይ ብዙሓት ሰባት ክሪኦ ከለኹ ዝመፀኒ ሕቶታትን ኣጠቓሊለ ይሕግዝ ዝኸውን እዩ ንምባል እሞ፣ ኣብ ዕለት፣ ኣብ ቦታ፣ ኣብ ሽም፣ እዚ ብምሉኡ ጥንቃቐ ዘድልዮ እዩ። ኣብ ኢንተርቪው ክግበር ከሎ እቶም ኦፊሰርስ ወይ ከዓ እቶም ብፍላይ ኣብ ውሽጢ ሃገር ተኮይኑ፣ ኣብ ካናዳ ተኮይኑ ከዓ መንበርስ እዮም ዝበሃሉ፣ ንዓኣቶም ኢንተርቪው ኣብ ዝገብርሉ እዋናት ደጋጊሞም እዮም ዝሓቱ። ናይ ብሓቂ ኣብቲ መእተዊ ናይቲ ጉዳይ ንሳቶም እንታይ እዮም ዝብሉ? መጀመርያ ረጊእካ ስምዓና፣ ዘይተረዳእካ እንተኮይኑ ኣይተረዳእናን በል፣ ይደገመለይ እንድሕር ደሊኻ ይደገመለይ በሎ ክትብል ትኽእል ኢኻ። ንዘይትፈልጦ ኸዓ ጌስ ማለት ብግምት ኣይትመልስ፣ ዘይትፈልጦ ተኾንካ ኣይፈልጦን በል ኢሎም መእተዊ ኢንትሮዳክሽን ክሊርሊ ንፁር ዝኾነ ሓበሬታታት እዮም ዝህቡ። ግን ከም ንፈልጦ ኩሉ ግዜ ብሓደ ፈተና ዋላ እውን ኢሚግራንት መፂኡ እዚ ክትሪኦ ከለኻ ዘሕልፎ ነገራት ማለት ኣሎ። ውሽጡ ኩነታቱ ዝርበሸሉ፣ ይቕበሉ ዶ ኣይቅበሉን እዩ ኣቐዲሙ ኣክንዲ እቲ ኬዝ ምትኳር ኣብ ውሽጡ ዝዛረበሉ ነገራት ስለ ዘሎ ዘይምስማዕ ኣሎ፣ ዘይምርዳእ ኣሎ፣ ብዙሕ ፀገማት ይመፅእ እዩ ማለት እዩ። ስለዚ እዚ እቲ ሓደ ጠንቂ ማለት ኣብቲ ጉዳይካ፣ ኣብቲ ስቶሪኻ፣ ኣብቲ ታሪኽካ ስለምንታይ ዕቑባ ትሓትት ኣለኻ ብንፁር ፅሒፍካ ኣለኻ፣ ናትካ ጉዳይ ፅሒፍካ ኣለኻ። ኣብቲ ሕተተሉ እዋን እንተወሓደ ነተን ፅሒፍካየን ዘለኻ መልሲ ምሃብ እዩ። ብዙሕ ከቢድ ነገር ኣይኮነን። ኣብዚ ግን እንታይ እዩ ዝረአ? ሓሶት። ኣብዚ ኣተኪረ ክዛረበሉ ዝደሊ ዘለኹ ሓሶት እዩ። ሚስፕረዘንቴሽን ኢሎም ከዓ ኣብቲ ናይ ሪጀክሽን ሌተርስ ይርኢ ኣለኹ ብብዝሒ፣ ብፍላይ ብዞም ኣብ ናይ ወፃኢ ኣውትሳይድ ኦፍ ካናዳ ዘሎ፣ ብፍላይ ሎሚ ቅነ መፂዎ ዘሎ ክትሪኦ ከለኻ ብዙሕ ሪጀክሽን የጋጥም ኣሎ። እዚ ከዓ ንኣብነት ኣብቲ ስኬጁል 2 ዝበሃል ፎርም ኣሎ። ብጀካ ኣብ ካናዳ ካብ ካልእ ሃገር ዕቑባ ሓቲትካ ዲኻ ወይ ቪዚተር ኮንካ ኣፕላይ ጌርካ ዲኻ ገለ ዝበሃለሉ እዋናት እታ መልሳ እንድሕር ጌርካ ኮንካ እወ እያ። ዋላ ሓንቲ ዝገብሩኻ ነገር የለን። ኣብኣ መውፅኢቱ እንታይ ነይሩ፣ ተነፂጉ ወይ ከዓ ተቐቢሉ ክትብል ትኽእላ፣ ናፃ እዩ፣ ፀገም የብሉን። ብፍላይ ንኣሜሪካ ሓቲቶም ኣይንፍለጥን ኢና ኢሎም በቃ ከም ዘይገሹ ወይ ኣፕላይ ከም ዘይገበሩ ኣቢሎም ይሓቱ፣ ደሓር ይርከቡ ማለት እዩ። ኦፊሰር ክመፅእ ከሎ ግን ኬዝካ ኣንቢቡ ተዳልዩ እዩ ዝመፅእ፣ ይፈልጦ ኣሎ። ነዚ ከምዚ ዝኣምሰለ ነጥብታት ክረኽበልካ ከሎ ከዓ ኢንኮንሲስተንት፣ ዘይምስምማዕ ማለት ኣብቲ ኢንተርቪው ዘይምስምማዕ የጋጥሞ ኣሎ። ክልተ ሰለስተ ግዜ ይሓተካ። ኣብ ዝሓተሉ እዋናት ጥንቃቐ የድልዩ። ኣረጋጊፅካ ስለምንታይ ደጋጊሙ ይሓተኒ ኣሎ ኢልካ እውን ክትምለስ ዝግባእካ። እወ ረሲዐዮ ክትብል ትኽእል ኢኻ። ኣብዚ ናይ ኢሚግሬሽን ንዘይትዝክሮ ኣይዘከርኩን ክትብል መሰልካ እዩ። ስለዚ ኣብ ከምኡ ዝኣምሰለ ኩነታት ንሕና ሰብ ደርገፍ ገፍ ክብል ይስማዕ ማለት እዩ። ስለዚ ሓደ ካብቲ ዘንፅጎ ዘሎ ምኽንያት ንሱ እዩ ማለት እዩ። ረሲዐዮ ክትብል ግባእካ፣ ናይ ቋንቋ ፀገም ክትብል ትኽእል ኢኻ። እቲ ክፀሓፍ ከሎ ኣንግሊሽ ዓቕሚ የብለይን ስለ ዝኾንኩ እሳቶም ክፅሕፍዎ ኣሎ ኣጉዲሎም ክትብል ትኽእል ኢኻ። ብዙሕ ብዙሕ ምኽንያታት ክትብል ትኽእል ኢኻ። ግን ኣከንዲ ከምኡ ምባል ቁልቁል ዝኣፋ ኖ ኣይከድኩን ወይ ኣፕላይ ኣይገበርኩን ኢልካ ትብል። ብዓቢኡ ከዓ እሳቶም ተፀሓሒፎም ድዮም ገለ ነዊሕ ግዜ ፋይል ነዊሕ ግዜ ስለ ዝገብር ብናይ ኮምፒውተራት ሲስተም እውን ኣብዚ ግዜ እዚ መፂኡ ኣሎ፣ የንብበሎም ኮምፒውተር፣ ከምኡታት ተጠቒሞም ድሕሪኡ እንደገና ሪቪው ይገብሩ እዮም። ስለዚ ዕድል ስለ ዘለዎም እዚ ኩሉ ነገራት፣ ስለዚ ሓሶት እዩ። እቲ ሓሶት የዋፅእ ዶ ኣየዋፅእን? በፍፁም ኣየዋፅእን። ዋላ ግባይ ኢልካ ናብ ፌደራል ኮርት ናብ ካልእ ካልእ ዋላ ኣሎ ዝበሃል ጠበቓ ግበር፣ ሓንሳብ ኢንኮንሲስተንት ወይ ከዓ ናይ ሓሶት እንድሕር ረኺቦምልካ ይትረፍ ናብ ካናዳ ከእትዉኻ ሲ ንብድሕሪ ሕጂ ንኸይትኣቱ እውን ክልከላ ዝገብሩሉ ኩነታት እውን ክመፅእ ይኽእል እዩ፣ ከከምቲ ናይ ምሕሳውካ ማለት እዩ። ስለዚ ብወገነይ እንታይ እየ ክብል ዝደሊ፣ ኣብ ፕሮሰስ ጥንቃቐ የድሊ፣ ኣብ ፕሮሰስ ምሕሳብ ኣየዋፅእን እዩ ዝብል ርእይቶ ስለ ዘለኒ ርእይቶይ ሸር ግበረኩም ኣለኹ። ብፍላይ ሕጂ ኣብ ኢንተርቪውን ካልእ ካልእ ትኣቱ ዘለኹም ካብ ካናዳ ወፃኢ እዚ ነገር እዚ ብፍላይ ኣብዚ ናይ በዓል ዩጋንዳ እቲ ናይ ዳር ሰላም ኦፊስ ብብዝሒ ይነፅጉ ከም ዘለዎ ኣረጋጊፀ ኣለኹ። ስለዚ ጥንቃቐታት ክትገብሩ ክመክር ደሊ ማለት እዩ። እቲ ካልኣይ ኢንሳፊሸንት ኤቪደንስ ዝብል እዩ። እዚ እኹል ዝኾነ መርትዖ ማለት እዩ። መንነት ወረቐትካ ይኹን፣ ታሴራኻ ይኹን፣ ዶኮመንትኻ ይኹን፣ ናይ ሕክምና ይኹን፣ ናይ ትምህርቲ ይኹን፣ ካልእ ዝተፈላለዩ ዶኮመንታት መን ኢኻ ንስኻ ክተቕርብ ኣለካ። ገለገለ ሰባት ኣየቕርቡን እዮም። ከየቕረቡ መፁ ቁልቁል ዝኣፋ ማለት እዩ። ኣብ ውሽጢ ሃገር ዝረኣኹ ኣነ ዝብል ዘለኹ። ኣብ ናይ ደገ ፕሮሰስ ዝኾኑ እውን ከምኡ እዩ። እቲ ፕሮሰስ ዝገብረልካ ዘሎ ሰብ ብምሉኡ ዶኮመንታት ኣትሊስት ታሴራ ኣትሊስት ናይ ሬፊጂ ወረቐት ክትህልዎ ክትክእል ኣለዎ። ስለዚ ኩሉ ከየቕረብካ ዝግበር ነገር ስለ ዘይኮነ ነዚ ዘየቕርብ ሰብ ከዓ ተቐባልነት የብሉ ማለት እዩ። ካልእ ምስኡ ኣብዚ ግዜ እዚ ከይረሳዕኳ ክጠቕሳ ዝደሊ እውን ናይ ሶሻል ሜድያ ኩነታት እውን ኣሎ። ኣብ ሶሻል ሜድያ ዝግበር እውን ንሳቶም ሰርች ገይሮም ኣብ ናይ ወፃኢ ኢንተርቪው ዝግበረሉ እዋናት እውን ቴሌፎንካ ሃባ እውን ይብሉኻ እዮም። ኣዘንጊዖም ቴሌፎንካ እውን ዳህሲሶም ይርእይዋ እዮም ማለት እዮም። ምስ መን ኮንታክት ትገብር ካልእ ትገብር። ሕጂ ከም ኣብነት ክበኩም ሓደ ኣብ ውሽጢ ካናዳ ሓደ ኣፕላይ ገይሩ ኣፕላይ ኣብ ዝገብረሉ እዋናት ኣብ ናይ ሶሻል ሜድያ ቨሪ ኣክቲቭ ነይሩ። ከይዓፀወ መፂኡ ብኣሜሪካ ኣቢሉ ካናዳ ምስ ኣተወ ነቲ ናይ ሶሻል ሜድያ ዝነበረ ረኺቦም መን ኢኻ ንስኻ ምስ በሎ ካልእ ሽም ተጠቒሙ ነይሩ። እስኻስ እምበኣር ሽምካ እገለ ኢኻ ኢሎሞ ማለት እዩ። እቲ መርትዖ ከዓ ሒዞሞ ማለት። ስለዚ ብከምዚ ዓይነት መንገዲ ዝተሓዙ ሰባት እውን ስለ ዘሎ ዘየዋፅእ ምዃኑ ክንፈልጥ ክንክእል ኣለና ማለት እዩ። እታ ሳልሰይቲ ነጥቢ ክጠቕሳ ዝደሊ ብፍላይ delay in making the claim ዝብል ናይ ግዜ ማለት እዩ። ኣብ ውሽጢ ካናዳ ንዝሓትት ሰብ ኣብ ዶብ፣ ኣብ ኤርፖርት፣ ኣብ ገለገለ እንድሕር ደኣ ኮይኑ 15 መዓልቲ ጥራሕ እዩ ዝወሃቦ እቲ ክሌም ንክገብር። ኣብ ውሽጢ 15 መዓልቲ እታ ናቱ ስቶሪ ፅሒፉ ከቕርብ ክኽእል ኣለዎ ብመንገዲ ሎየሩ። እቲ ናይ ካናዳ እውን ንዑ ዝሕግዝ እውን ብዙሕ ዝኸፍለሉ ነገር የለን። ሬፊጂ ስለ ዝኾነ ሌጋል ኤድ ዝበሃሉ ስለ ዘለዉ ንሳቶም ነቶም ጠበቓታት ስለ ዝኸፍልዎም ቀላጢፍካ ምግባር ማለት እዩ። መበል ራብዓይ ከዓ complicity in crime against humanity ማለት እዩ። ሓደ ሰብ ኣብ ካልእ ሃገር፣ ኣብ ሃገሩ ይኹን ኣብ ካልእ ሃገር ገበን ዝፈፀመ ገለ ከምኡታት እንድሕር ደኣ ኮይኑ ፈፂሞም ኣይቅበሉን፣ ፈፂሞም ኣይቅበሉን እዮም። ስለዚ ኣፍልጦ ክህልወካ ክኽእል ኣሎ። መጀመርያ ናትካ ሬፊጂ ክሌም ክትገብር ከለኻ ኣብቲ ናትካ ስቶሪ እንታይ ኢልካ ክትገልፅ ትክእል ኣለካ። እዚ ናይ ገበን ተግባራት ዝፍፅም ሰብ ብፍፁም ተቐባልነት የብሉ ማለት እዩ። ንነዊሕ ዓመታት ኣይቅበልዎን እዮም። ክሳብ 20 ዓመት ዘይተቐበሎም ሰባት ከም ዘለዉ ፈልጥ እየ። ስለዚ ኣብ ከምኡ ናይ ገበን ተግባራት ዝተፈፀሙ ጥንቃቐታት የድሊ። ኣይፍለጥን ኢልካ ዝግበር ነገር ብገለ መንገዲ ይፈልጥዎም። ስለዚ ጥንቃቐ ከድልየካ እዩ ማለት እዩ። ካልእ ሕሉፍ ናይ ገበን ሪከርድ ዘለዎም ሰባት እንድሕር ደኣ ኮይኖም እዚ ተመሳሳሊ ማለት እዩ። ባይ ዘ ወይ ኣሜሪካን ካናዳን ኣለዎም ናይ ክልቲኦም ናይ ገበን ምልውዋጥ ስለ ዘለዎም፣ ብኣሜሪካ ዝመፀ ሰብ እውን ማለት ኣይፍለጥን እዩ ኢሉ ዝገብሮ ነገር ተልዩ፣ ስለዚ ጥንቃቐ ክህልዮ ማለት እዩ። ክቡራትን ክቡራንን ተኸታተልቲ፣ እዚ ምኽንያታት ናይ ምንጻግ ፋይላት ከም ኣብነት የቕርቦ ኣለኹ እምበር እቲ ምኽንያታት ብዙሕ ብዙሕ እዩ። ማለት እዚ ናይ ሓሶት ምቕራብ መቸም ክትሪኦ ከለኻ ብሕጊ ይኹን ብሕልና ቅቡል ኣይኮነን። እቲ ተቕርቦ ኣቀራርባታት ጥንቃቐታት ሓሲብካ ክኸውን ክኽእል ኣለዎ። ከም ኣብነት የቕሪበልኩም ዘለኹ እዘን ሰለስተ ኣርባዕተ፣ ግን ጥንቃቐታት ከድሊ ከም ዘድሊ ብፍላይ ኣብ ኢንተርቪው ክትቀርቡ ከለኹም እቲ ናትኩም ስቶሪ ኣጽኒዕኩሞ ዕለት፣ ቦታ፣ ሰዓት፣ ሽም ሰብ፣ ካልእ ካልእ ዝኣምሰለ ኩነታት እዚኣቶም ብንጹር ኣጽኒዕኩሞ ክትቀርቡ ትክእሉ ኣለኩም። እስኻ ኢኻ ባዕልኻ ኢኻ ጽሒፍካዮ ማለት ዋላ እንግሊሽ ኣይጽሓፍ ትግርኛ ጽሒፍካ ኣለኻ ወይ ካብ ቃልካ ጽሒፍካ ኣለኻ ናትካ እዩ። ናትካ ስለ ዝኾነት ናትካ ብዓኻ ትሕተት። ከም ኣብነት ኣብ ናይ ወፃኢ ናይ ኦፊሰር ዝተሓተተ ከኣለኩም ሓደ እዩ ነቲ ስቶሪ እዩ ባዕሉ ጽሒፉ ኣቕሪብዎ። ኣብ ኢንተርቪው ኣብ ዝቐረበሉ እዋናት ግን ሓደ ሓደ ሕቶታት ናይ ሽም ይኹን ናይ ትውልዲ ከምኡ እውን ኣብቲ ስቶሪ ናቱ ክላሽ ዝገበረ ነይሩ ዝረኣኽዎ እዩ ዝዛረብ ዘለኹ። ስለዚ እዚ ናትካ ድዩ ዝበሃለሉ እዋናት ኖ፣ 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 ኖ። እታ ኦፊሰር ደጋጊማ ሓቲታቶ፣ ደጋጊማ ጸቒጣ ሓቲታቶ። እዚ ኣብቲ ናይ ፍርዲ ዝተዋሃቦ ይወሃበኒ ተባሂሉ ጠበቓ ኣብ ዝቐረበሉ እዋናት እቲ ቅዳሕ ስለ ዘንበብኩ እዩ ዝነግረኩም። ስለዚ ኣይናተይ እዩ፣ ኣይናይ እሞ እቲ ሓቂ ኣብ ወረቐትካ ሳይላቶ እቲ ወረቐትካ ከምዚ ከምዚ ትብል ኣሎ። ኖ፣ ትኽክል ኣይኮነን ኢሎም። ኦኬ፣ እምበር ትኽክል ዘይኮነ ኢላ ኣውቶማቲካሊ ሪጀክት ኢላቶ። ዘሕዝን ነገር እዩ። ባዕሉ ስቶሪ ዘቕረቦ ባዕሉ ዝፀሓፎ እሞ ኣብ ኢንተርቪው ቀሪቡ እታ ኦፊሰር ደጋጊማ ዝፀሓፈቶ ኣብኡ እየ ደጋጊማ ከም ዝሓተተቶ ብምሉእ ቀሪባ ኣላ። እቲ ተርጓማይ እውን ዝኾነ ይኹን ፍልልይ ከም ዘይብሉ ፉል ኣንደርስታንዲንግ ከም ዘለዎ ምርዳእ ከም ዘለዎ ብምሉእ ኣረጋጊፃ ማለት እዩ። ንኹሉ በቃ ኣይደኖ እንታይ ከም ዝሓዞ ክፈልጥ ኣይክእልን እየ። ኣይናተይን ኢልዋ ማለት እዩ። ስለዚ ኣብ መጨረሻ ኣውቶማቲካሊ ሪጀክት ኢሎሞ ማለት እዩ። ብዙሕ ኣብነታት ከቕርበልኩም ይኽእል እየ፣ ግን ኣብቲ ቪድዮ ኣኻሊ ይመስለኒ። ስለዚ ኣብዚኣ ከስምረላ ዝደሊ ባዕልኻ ጽሒፍካዮ ነቲ ዝጸሓፍካዮ ነገር እንደገና ኣንጻሩ ዝኾነ ከተቕርብ እዚ ባዕልኻ እውን ኣይትደልዮን ኣለኻ ማለት እዩ። 3 4 ዓመት ተጸቢኻ ኣብ ኢንተርቪው ቀሪብካ ባዕልኻ ተፍሽሎ ከለኻ እንታይ ኣሽሙ እዩ ማለት እዩ። ስለዚ ስለምንታይ ከምዚ ኢልካዮም ገለገለ ኣብ ትብለሉ እዋናት እውን እቶም ሰባት መቸም ክከላኸሉ ይፍትኑ። ሕጂ ድሓርቲ ወረቐት መፂኡ ኣብ ዝረኣየሉ እዋን ሪከርድ እዩ፣ ኣይትውስኸሉ ኣይትንከየሉ እዩ፣ ብኤሌክትሮኒካዊ ሪከርድ ስለ ዝኸውን ንዓ እዮም ፅሒፎም ዝህቡኻ ማለት እዩ። ንዓ ኣብዚ ንሳቶም ግን እቲ ሰብ ግን እንደገና ንዓኻ እውን ይሕስወልካ እዩ። ስለዚ በጃኻትኩም ኣሕዋት እቲ ብሓሶት ዝርከብ ነገር የለን። ሓሶት ክብል ከለኹ እቲ ዝፀሓፍካዮ ወረቐት ልክዕ ከምኡ ጌርካ ክትምልሰሎም ይግባእ እምበር ካብኡ ወፃኢ ክትገብር የብልካ። እቶም ኦፊሰራት በሎም እቶም ኣብዚ መንበር ዝበሃል ዘሎም ክትሪኦም ከለኻ ናይ ብሓቂ ነቲ ሰብ ክሕግዙ እዮም ዝደልዩ። ናተይ ኣነ ምስክርነተይ እዩ ዝብል ዘሎ። እቲ ኣሰራርሓ ዝምልከት ግሉጽ እዩ፣ ብቕንዕና መንገዲ እዩ ዝህብዎ። ንሳቶም ኣቐዲሞም እውን ኣብቲ መእተዊ ዘይትፈልጦን ዘይትርድኦን ነገራት ብግምት ኣይትመልስ ኢሎም እውን መጠንቀቕታ ይህቡኻ እዮም። ዘይተረዳእካ እንድሕር ኮይኑ ኣይተረዳእንን በሎም። ክልተ ሰለስተ ግዜ እውን ክትሓትት ትኽእል ኢኻ ኢሎም ብምሉእ እዮም ዝብሉ። ስለዚ ከረጋግጸኩም ዝደሊ ግን ኣብዚ ቀረባ መዓልታት ኣብዚ ወርሒ ዝረኣኹ ናይ ኣርባዕተ ሓሙሽተ ሰብ እስኪ ርእየልና ገለ ኢሎም ዝሃቡኒ ክሪኦ ከለኹ ዘሕዝን እዩ። ኩሎም ተነጺጎም እዩ። እተን ቪዛ ኦፊስ ከዓ ሎሚ በቃ ሓደ ዓይነት ፎርማል ነቲ ምንጻግ እውን ቀደም ከምኡ ኣይነበር። ነቲ ኬዝ ባይ ኬዝ ሪኦም ነፍሲ እቲ ዝህብዎ መደምደምታ ወይ ገለስ ሓደ ዓይነት ነገር ትርኢ ነርካ። ኣብዚ ግዜ እዚ ግን ከምቲ ዝረኣኽዎ በቃ ዳርጋ ሓደ ፎርማሊቲ ነቲ ዝቐሪቡ ዘሎ ሲ ኣይተቐበልናዮን ኣይኣመንናዮን። That's it ኢሎም ይዓጽውዋ ማለት እዩ። ኣብ ሓንቲ ፔጅ ይውድእዋ ኣለዉ። ቀደም ሰለስተ ኣርባዕተ ፔጅ ገለ መለ ይጽሕፉ ነይሮም። እቲ ዘሎ ኣርቲክልስ ዓንቀጻት ክልተ ሰለስተ ዓንቀጽ ይጽሕፍዎም ከምዚ ምስ ከርእየኩም እየ። እዩ ነይሩ። ሕጂ ግን ከምኣ የለን። ብሕጽር ዝበለት ኣይተቐበልናን። ቻው ደሓን ወዓል ማለት እዩ። ስለዚ እዚ ናይ ሎሚ ዘቕረብክዎ ሓሳብ ስለምንታይ ይንጸግ ኣሎ ኣብ ዝብል ኩነታት ሓደ ባዕሉ ዘቕረቦ ጉዳይ ተመሊሱ ባዕሉ ኣይኮነን ናይ ምባል ይረአ ስለ ዘሎ እዩ። ተዘይኮይኑ ካብቲ ወረቐት ወፃኦም ዝሓቱኻ ብዙሕ ነገራት የሎን። ናይ ቦታታት ናይ ገለ ናይ ገለ ክሓቱኻ ይኽእሉ ይኾኑ። እዚ እውን ንዘይትፈልጦ ቦታ እንድሕር ጽሒፍካ ኣለኻ ናትካ ጉዳይ ይኸውን ማለት እዩ። ስለዚ ጥንቃቐ የድሊ እዩ። ተነጺግና ኢልካ ላዕሊ ታሕቲ ምብጻሕ የለን። ሕጂ ኣፒል ክትብል ትኽእል ኢኻ። እቲ ኣፒል ክትብሎ እንደገና ጠበቓ ክንደይ ኣሽሓት ገንዘብ ከፊልካ እሱ ኸማን ተዓወትን ኣይተዓወትን እዩ። እንታይ ክግበር ከም ዝኽእል ኣብ ኔክስት ቪድዮ ከቕርበልኩም እየ። እቲ ሓደ ሓደ ክግበር ትኽእሎ እንድሕር ኣልዩ እንታይ ይመስል ኣብ ኔክስት ቪድዮ ከቕርበልኩም እየ። ንሎሚ ግን ዘቕረብክዋ ሓሳብ ኣኻሊት ኮይኑ ይስምዓኒ። ካብዚኣ ብዙሕ ሰብ ክጥቀም ይኽእል እዩ። ብፍላይ ኣብ ፕሮሰስ ዘለኹም፣ ብፍላይ ከዓ እቶም ስፖንሰር ጌርኩም ነቶም ቤተሰብኩም ይኹን ኣዕሩኽትኩም ይኹን ኣሕዋትኩም ትጽበዩ ዘለኹም ካብዚኣ ተበጊስኩም ምኽሪ ክትህቦም ኣብ ወረቐቶም ከዓ ዝያዳ ጥንቃቐ ክገብሩ ከም ዘለዎም ክትመኽርዎም ብምባል እየ እዛ ቪድዮ ሰሪሐያ ዘለኹ። ንኹሉ ሰብ ጠቓሚት ክትከውን እያ ኢለ ስለ ዝግምት ብወገንኩም ከዓ ሼር፣ ላይክ ብምባል ደጊመ ለዋይ ከዓ ነዛ ቻነል ክተዕብይዋ። እዛ ቻነል ከም ዝሪኦ ዘለኹ ኣብዚ ቀረባ መዓልታት ዝስራሕ ዘሎ ቪድዮታት ኩሉ ብጣዕሚ ብዙሕ ላይክ ይበሃል ኣሎ። ኣብቲ ሳብስክራይብ ግን ቁሩብ ውሕድ ኣሎ። ምክንያቱ ክትዓቢ እንድሕር ኮይና እቲ ዝረኣያ ሰብ ሳብስክራይብ ክገብር ክኽእል ኣለዎ መታን ክትዓቢ ማለት እዩ። እዚ ወድሓንኩም። ብዝተረፈ ኣብ ዝቕጽል ቪድዮ የራኽበና። ክሳብ ሽዑ ንኹላትና ተጥዕሙ። የቐንየለይ።